ሰላም፣ ከመይ ትውዕሉ? ትማሊ ክሽምት ውዒለ፣ ኣብዚ ኩሉ ዕዳጋታት በፂሐ። ዘይከድክዎ ቦታ የብለይን። እታ ዝደልያ ዝነበርኩ ነገር ግን ክረክብ ኣይከኣልኩን። ኣብ ኩሉ ስካፋለታት፣ ኣብቲ ፍሪጅ፣ ኣብ ገለ ገለ ደልያ ክረኽባ ኣይከኣልኩን። ምትእምማን ክገዝእ ከይደ ነይረ። ምትእምማን ትሸጡ ዶ ኢለዮም፣ ኣይንሸይጥን ኣይንፈልጥን ከማን ኢሎም። ኩልኩል ኢኻ መስለኒ። ስለዚ እዛ ምትእምማን ትበሃል ቃል እንታይ ምዃና ክትሕስበኒ ቀንያ ልምቅኒ። እቲ ነገር ከይሓሰብካሉ ስቕ ኢልካ ምትእምማን፣ ምትእምማን መውፅእ ኣፍ ኮይኑ ምትእምማን። እዛ ምትእምማን ትበሃል ቃል ካብቲ ቮካብለሪ ናትና ትውፃእ። ምክብባርና ንደሊ። ሽመይ እንተዘይፈለጥካኒ፣ ሽምካ እንተዘይፈለጥኩኻ፣ ኮፍ ኢልና ገፅ ንገፅ ተራኢና ነንሕድሕድና ንፋለጥ። ነንሕድሕድና ክብል ከለኹ ውልቂ ንውልቂ ኣይኮነን። ኣውራጃ፣ ሃይማኖት፣ ኣብኡ እንዲቲ ፍልልያት ንሪኦ ዘለና ካብ ዘይምፍላጥ ዝመፀ እዩ። ስለዚ ካብ ሰባት ኣፍካ ስቕ ኢልካ ንተኣማመን፣ ንተኣማመን ምባል ንፋለጥ ምመረፅኩ ኣነ። እታ ንፋለጥ ከኣ ኮፍ ኢልካ ኣብ ገዛኻ ክሳብ ሰብ መፂኡ ዝፋለጠካ ክትፅበ የብልካን። ሕጂ ንኣብነት እዞም ኣብዚ ሶሻል ሚድያ ኣብኡ ትውዕሉ ሰባት ዘለኹም ትርእዩ ትኾኑ፣ እቲ ብዓረብ ዝፅሕፍ፣ ብዓረብ ዝዛረብ፣ እቲ ዋኒኑ፣ እቲ ካልእ ጉዳያቱ ሰማይ መሬትን ምስቲ ካልእ ብእንግሊዝኛ ብትግርኛ ዝፅሕፍ ከኣ እሞ ነንበይኑ ሰለስተ ዓይነት ኣሎ። ሕጂ ክንተኣማመን እንተኾንካ ኮይና፣ እታ ናትካ ገዲፍካ ንዓብታ ናተይ ዘላ ናብ ኣብታ መኣዲ እቲኣ ኮፈል፣ ድሕሪኡ ክንተኣማመን ዓይነት ትመስል። እዚ ነዊሕ ሰረት ባህላውን ታሪኻውን ኣመጻጽኣ ስለ ዘለዎ፣ ነፍሲ ወከፍ ከምታ ናቱ ባክግራውንድ እዩ ክቕጽል። ክንፋለጥ ክንክእል ኣለና። ሕጂ ኩሉ ክዛረብ ከለኹ ንኹሉ ኣልማማ ኣይብልን ዘለኹ። ስለዚ እቶም ዝምልከቶም ሰባት ንዕኦም ጥራሕ እዩ። እቶም ጥዑያት ኣብዚ ሽግራት እዚ ዘለዉ እሞ ደሓን ወሰኖም ይሕዙልና፣ ካብኣቶም ሓንቲ ሽግር ኣይመጸናን እዩ። ኣነ እንታይ ምበልኩ፣ እዛ ምትእምማን ትበሃል ቃል እንታይ እያ? መጀመርያ ነገር ንረዳእያ። ብቁጽቁጽ ኣቢልና ንበቆጻ ነውጻእያ። በቃ እቲ ሕንትልትል ኣቢልና መዓንጣ ነውጻእያ። እንታይ ማለት እያ ምትእምማን? ኣብ ዝኾነ ቦታ እንተኸይድካ ክልተ ግሩፕ ገለመለ ይበኣሱ እሞ እንታይ ዘይትዕረቑ ገለ እሞ መጀመርያ ብመስርሕ ናይ ምትእምማን ክኸይድ ኣለዎ። መጀመርያ ክንተኣማመን ኣለና። ድሕሪ ዓመት ትረኽቡ ኣይተኣማመንኩምን ገና። እሞ ናይ ምትእምማን መስርሕ ኢኹም ዘለኹም። እቲ ምትእምማን ከም ስመ እዩ ዝድለ ዘሎ። ምስ 3 ሚልዮን ገለ ዝኸውን ህዝቢ ኤርትራ ኣለዎ። ምስ ኩሉ ነፍሲ ወከፉ ድኻ ክትተኣማመን ወይስ ካልእ ቅርጺ ኣለዎ፣ ካልእ ስትራክቸር ኣለዎ? ነፍሲ ወከፍ ሰብ ዝድርኾ ባህላውን ታሪኻውን ነገራት ኣለዎ። ሕጂ እቲ ናቱ ታሪኻዊ መጻጽኣ፣ እቲ ናቱ ድልየታት ወይ እቲ ናቱ ባህግታት ምስቲ ካልእ ክሰማማዕ ስለ ዘይክእል፣ ኦኬ፣ ኣብ መንጎ ከመይ ጌርና ክንሰርሕ ንኽእል ኣብቲ ኩላትና ንሰማማዓሉ ክንዲ ምባል ንተኣማመን ትብል ቃል ትመጽእ። ሕጂ ድሕሪ ብዙሕ ፍተሻ እታ ምትእምማን እንታይ ገይረ ረኺበያ መስለኩም? ምትእምማን ማለት ኣነ ዝበልኩኻ እንድሕር ጌርካ ተኣማሚንና ማለት እዩ። ካብቲ ኣነ ዝበልኩኻ ሓንቲ ነገር ወስ ተወስ እንድሕር ኢልካ ኣይተኣማመናን ኣለና ማለት እዩ። ስለዚ ገና ኣብቲ መስርሕ ናይ ምትእምማን ክንቅጽሎ ኣለና። ሕጂ ሓደ ምስ ሓደ ሰብ እንድሕሪ ተኣማሚነ፣ ጽቡቕ። እንታይ ምዃና ግን ኣይፈልጣን እየ። ግን ተኣማሚንና ንበል ምስ ሓደ ሰብ። ሽዑ እቲ ካልኣይ ክመጽእ ከሎ ከኣ ምስቲ ካልኣይ ሰብ ከኣ ከምኡ ክተኣማመን ክደሊ እየ። ምስቲ ሳልሳይ ክመጽእ ከሎ ከኣ ከምኡ ክተኣማመን ክደሊ እየ። እንታይ እያ እዛ ምትእምማን እዚኣ? እቲ ምትእምማን ዝበሃል ፈጺሙ መልክዑ ዝጠፍኦ፣ ትርጉሙ ዝጠፍኦ። እቲ ዝድለ ዘሎ ምክብባር እዩ። ፍትሒ እንታይ፣ ደለይቲ ፍትሒ ገለመለ እንዲና ንብል። እታ ፍትሒ ትበሃል ቃል ንገዛእ ርእሳ እንታይ ምዃና ክንፈልጣ ኣለና። ግን ንደለይክዎ ፍትሒ ይጠልበሉ፣ ነቲ ዘይደለይክዎ ከኣኒ ዘይፍትሓዊ ስጉምትታት ትጠልበሉ እንተኾይኑ፣ እዚ ገና እቲ ፍትሒ እንታይ ማለት ምዃኑ ከማን ኢንተርናላይዝ ኣይገበርካዮን፣ ብውሽጥኻስ ኣይወነንካዮን፣ እቲ ትርጉምን እቲ መንፈስ ናይ ፍትሒ ኣይወነንካዮን ኣለኻ ማለት እዩ። ስለዚ ሶሻል ሚድያ፣ ኣብዚ ሶሻል ሚድያ ዘለኹም ሰባት ትርእይዎ ዝኾኑ ፓራለል ዩኒቨርስ ዝበሃል ብእንግሊዝኛ፣ ክልተ ዘይራኸብ፣ በዚ ዝኸይድ ሓደ ካብ በዚ ዝኸይድ ስቕ ኢሉ ነንበይኑ ዝምርሽ ክልተ ባህሊ ኣለና። እቲ ሓደ ወገን ብእንግሊዝኛ፣ ሰለስተ ከማን ንበሎ፣ እቲ ሓደ ብእንግሊዝኛ፣ እቲ ሓደ ብዓረብ፣ በብናቱ ክቋየቑን ክላዘብን ክዛረብን ክጽሕፍን ክብል ዝውዕል ሰብ ብዙሕ እዩ፣ ብጣዕሚ ብዙሕ እዩ። ንሱ ገዲፍና ኣብቲ ዝዓበየ ኤርትራ ተመሊስና፣ እቲ ናይ ኤርትራ ዘሎ ኩነታት እንድሕር ርኢና፣ እቲ ጠቕላላ እቲ ዝዓበየ ጋግ ኮይኑና ዘሎ ሕጂ እንታይ እዩ? እቲ ባህሊ ብዓረብ ቋንቋ ዝድረኽ ባህሊ፣ እቲ ብትግርኛ ቋንቋ ዝድረኽ ባህሊ፣ እዚ ክልተ ጎንታት ናይ ኤርትራ ክተኣማመን ክብል እንታይ መሬት ዓሪብዎ። እታ ምትእምማን ከኣ እንታይ ምዃና ክሳብ ሕጂ ስለ ዘይፈለጥናያ። እቲ ምትእምማን ከማን ኣየድልን ምበልኩ። እቲ ምክብባር ጥራሕ እዩ ዘድሊ። ክትከባበር እንተኾንካ ከኣኒ ሓደ ነገር ዘይትፈልጦስ ኣይተኽብሮ ዋላ ኣየኽብረካ። ስለዚስ ምፍላጥ ምበልኩ። ኣነ ንዓይ ክፈልጠኒ ዝደሊ ሰብ እንታይ እዩ ባህለይ፣ እንታይ እንታይነተይ፣ እንታይ ነገራት ስሕበኒ፣ እንታይ ነገራት የጽልኣኒ እንድሕሪ ፈሊጥካ፣ ተኣማሚንካ ማለት ፍርቂ እቲ መገዲ ተኣማሚንና ኣለና። ክትቅበሎ ትኽእል፣ ከይትቅበሎ ትኽእል፣ ግን እቲ ናተይ መሰል ምዃኑ ከተኽብረለይ። ኣነ ከኣ እቲ ናትካ መሰል እንታይ ምዃኑ ፈሊጠ የኽብረልካ። ሽዑ ኢና ብሓንሳብ ክንከይድ ንኽእል። እንተዘይኮነ ኣነ ዝበልኩኻ ግበር። እዚ ኣየዋፅእን እዩ። ምትእምማን ከ ኣይኮነን። እዚ ዝያዳ ፋሕ ጭንግራሕ ዝመፅእ ነገር እዩ። ፈታ ምትእምማን ትበሃል ቃል ንግደፋ። ንኣብነት ክልተ ሰባት ስመዩ፣ ክልተ ሰባት ኣብ ሓደ ውድብ ዝነበሩ፣ ሓደ ዩኒቨርሲቲ ዝነበሩ ንኣብነት፣ ወይ ኣብ ሓደ ቦታ ኣብ ሓደ ሰፈር ብሓንሳብ ዝቕመጡ ዝነበሩ ኣፀቢቖም እዮም ዝፋለጡ። ግን ድሕሪ 20፣ 30፣ 40 ዓመት ሕጂ ትሪኦም ፋሕ ኢሎም ኣብ ክልተ ወገን ኣለዉ። ስለ ዘይተኣማመኑ ድዩ? እቲ ምትእምማን ከ 40 ዓመት ክጠሪ እንተዘይከኣለ ከመይ ገይሩ ሕጂ ጠሪ? ኣብ ካልእ ኣይትኺዱ። ኢሳያስ መዓት ብፆቱ ምሽ ኣለዉ፣ መቓልስቱ ዘምሃርዎ፣ ሕቑኡ ዝሓለውዎ፣ ኣብዚ ክሳብ ዝበፅሕ ከማን ዓፍራ ዓፍራ ክሳብ ዝኸውን ዝገበርዎ ሰባት ኣለዉ። እዚኦም ሕጂ ገሊኣቶም ካብቶም ቀዳሞት ፀላእቲ ናቱ እዮም ዝቑፀሩ። ንሶም ከዓ ቀዳማይ ፀላኢ ይቆፅሩ። ምትእምማን ኣይነበረን ኣብ መንጎኦም ማለት ድዩ? እቲ ምትእምማን ዝመፅእ ኣብ ጉዳይ ዝተመርኮሰ እንተዘይኮይኑ ሱቕ ኢልካ ኦፕን ኤንድድ ክፉት ምትእምማን ዝበሃል ነገር የለን። ኣብቲ ዝገብርዎ ዝነበሩ ቃልሲ፣ ኣብታ ዝተኣማመኑላ ዝነበሩ፣ ኣብታ ዝከባበሩላ ዝነበሩ ግዜ ብሓንሳብ ሰሪሖም፣ ኣብታ ክፍንተቱ ዝበፅሑላ ቦታ ድማ ተፈቲቶም፣ ነፍሲ ወከፍ መገዱ ከይዱ። ሕጂ ኣነ ንሓደ ሰብ እንድሕር ሎሚ ብሓደ እንድሕር ሰሪሕና፣ ፅቡቕ ዕርክነት ሃልዩና ገለ፣ ፅባሕ ብገለ ነገር ኣይንፈላለይን ማለት እዩ። ክንፈላለ ንኽእል ኢና። እቲ ምትእምማን ዝነበረና ጠፊኡ ማለት ድዩ? ተነፍሲሱ እሞ ከም ብሓድሽ ከነጥርዮ ኣለና፣ ወላ እታ ኢሹ ጥራሕ ኢና ክንጥምት ዘለና። ስለዚ ምስ ሓደ ሰብ ምትእምማን እንድሕር ጥሪኻ፣ ምክብባር ምስ ኣጥሪኻ እዩ እቲ ምትእምማን ዝመፅእ። ሓንሳብ ምክብባር እንተጀሚርካ፣ ወላ እንተተፈላለኻ ብሓሳብ እውን፣ ደሓን በል እዚኣስ ምእንታኻ ገዲፈያ ኣለኹ፣ ደሓን ምእንታኻ ገዲፈያ ኣለኹ ትበሃል፣ ሕድገታት ትገብር። ክትዕግብ ትኽእል፣ ምኽንያቱ ቁሩብነት ስለ ዘለዎ እቲ ሰብ። ዝፈልጠካ፣ ትፈልጦ፣ እንታይነትካ ዝፈልጥ እንድሕር ኮይኑ ሓደ ሰብ ኣብ ዝኾነ ቦታ ተጋግዩ ኣሎ ኢልካ እንድሕር ኣሚንካ፣ እዚኣስ ከምዚኣ ኢልካ ክትመኽሮ ከለኻ ከማን እዝኒ ይህበካ፣ ይሰምዓካ። እንድሕር ዘይፈልጠካ፣ ዘየኽብረካ ኮይኑ፣ እታ ዘይፈልጠካ ኣጸቢቕኩም ሓዝዋ። ዘይፈልጠካ እንተኾይኑ ግን ከኽብረካ ኣይክእል፣ ክኣምነካ ኣይክእል፣ ምሳኻ እውን ክሰርሕ ኣይክእልን እዩ። ስለዚ ኦቨር ዩዝድ እያ እዚኣ እምነት ምትኣማምን ዝበሃል ዘሎ። ዋላ ሰብኣይን ሰበይትን ከማን ተኣማሚኖም ተመርዕዮም ከማን ይፋትሑ እንድዮም። ሕጅስ ኣብሶሉት ጌርና ኣይንውሰዳ። ንዘለኣለም ኣብ ዝኾነ ኩነታት ትቕጽል ጌርና ኣይንውሰዳ፣ ነፍስና ኢና ነዕሺ ዘለና። ስለዚ ምትእምማን ኣየድልየናን። ዘድልየና ምክብባር፣ ምፍልላጥ፣ ነንሕድሕድና ክንፋለጥ ክንክእል ኣለና። ብዛዕባ እዚ ጉዳይ እዚ ምስ ሓደ ብጣዕሚ ጥዑይ ሰብ ተዛሪበ፣ ቅድሚ ዓመት ኮፍ ኢልና ኣዕሊልና ነርና ብዛዕባ እዚ ጉዳይ እዚ። ሕጂ ከዓኒ ብዝሓለፈ ክልተ ሰሙን ገለ ተራኺብና መሊስና ኣዕሊልና። ሕጂ ሓደ ተበግሶ ይወስድ ኣሎ። እዛ ናይ ምፍላጥ ከመይ ጌርና እንተሓዝናያ ሓይሹ ዝብል ይሓስበላ ኣሎ። ኣነ እውን ኢለዮ፣ በቃ እዚኣ እንድሕር ትገብር ኣለኻ ክድግፈካ ኢለዮ። ኣብኣ ንሰርሕ ኣለና፣ ግን ሕጂ ብዙሕ ክዛረብ ኣይደልን። እንታይ እንታይ ክግበር ከም ዘለዎ ሓሳባትና ከነካፍል ኢና፣ ምስ ካልኦት ሰባት እውን ኣስፍሕ ኣቢልና ክንሪኦ ኢና። ኣብዚ ወፃኢ እንድሕር ርኢኹም ካች ፍሬዝ ኣላ፣ ከምዚ ኩሉ ሰብ ዝሰምዓ ኢንተርፌስ ዳይሎግ ትብል። እዚ ብበዓል ጳጳስ ናይ ቫቲካን ምስ ሓደ ሼክ ናይ ኣልኣዝሃር ናይ ካይሮ ይራኸቡ፣ ሓደ ሼክ ናይ ስዑድያ ምስ ሓደ ገለ ይራኸብ። ብኸምኡታት እዚ ኢንተርፌስ ዝበሃል ዳርጋ ካረንሲ ረኺቡ ኣብ ብዙሕ ተሰሪሑሉ እዩ። ኣብ ኤርትራ ኢንተርፌስ ኣየድልየናን እዩ። ኢንተርፌስ ዝበሃል የብልናን። ነዚ ቃልሲ ዝወቕዖ ዘሎ፣ ዘዳኽሞ ዘሎ ካልቸር እዩ፣ ባህሊ እዩ። ባህልና ኣይንፋለጥን ኢና። ባህልና ክንፋለጥ ከኣ ነንሕድና ኣይንፋለጥን ኢና። ኣነ ንዓይ እንተዘይፈለጥካኒ፣ እቲ ኣነ ዝመጻእኩሉ ሕብረተሰብ ክትፈልጥ ኣይትኽእልን ኢኻ። ወይ ንዓይ ወይ ከማይ ሓደ ሰብ እንድሕር ዘይትፈልጥ ኮንካ፣ እቲ ኣነ ዝመጻእኩሉ ክፋል ናይቲ ሕብረተሰብ ክትፈልጦ ኣይትኽእልን ኢኻ። ከመይ ጌርካ ኢኻ እሞ ኣብ ሓደ ክትመጽእ ትኽእል? ምኽንያቱ ዓቢ ጋግ ናይ ባህሊ ፍልልይ ኣሎ። ኣነ ብናተይ ዕግበት ናይ ሃይማኖት ሽግር የብልናን፣ ናይ ባህሊ ድንቁርና ኣለና። ሓደ ወዲ ከበሳ ንሓደ ወዲ መታሕት ከመይ ከም ዝሓስብ፣ እንታይ እዩ ሽግሩ ኣይፈልጦን እዩ። ሓደ ወዲ መታሕት ከኣ ከምኡ ኣይፋለጡን እዮም ንሕድሕዶም። ሕጂ እተን ቀዳሞት ክመጻና ዝኽእል ኣብዚ ፍልልይ እዚ እንታይ እዩ እንድሕር ኢልና፣ እዞም ሶሽዮሎጂ፣ ኣንትሮፖሎጂ ገለ ዘጽናዕኩም ሰባት ብቐሊሉ ክርዳእኩም ይኽእል እዩ፣ እቶም ዘንበብኩም ከማን። ሕጂ እንታይ ንርኢ? ኣብ ከበሳ ሓረስታይ፣ ክብርታት ናይ ከበሳ ናይ ሓረስታይ ክብርታት እዩ። ኣተሓሳስብኡ ናይ ሓረስታይ እዩ። ኣረኣእይኡ መሬት ናይ ሓረስታይ እዩ። ኩሉ እቲ ባህልታት ዝኸውን ኮታ ምስ ማሕረስ ዝተኣሳሰረ እዩ። ገለ ኣለዉ ከብቲ ወይ ገለ ዘላን ገለ ክህልዉ ይኽእሉ እዮም፣ ግን እቲ ዝዓበየ እንዲና ንዛረብ ዘለና፣ እቲ ብሰፊሑ ናይ ከበሳ ህዝቢ ኣብ ማሕረስ፣ እቲ ሶሽዮ ኢኮኖሚክ ናብራ ናቱ ኣብ ማሕረስ እዩ። እቲ ናይ መታሕት ከኣኒ መብዝሑ ኣብ መጓሰ እዩ። ሕጂ ክብርታት ናይ ሓደ ብመጓሰ ዝነብር ሰብን ክብርታት ናይ ሓደ ብሕርሻ ዝነብር ሰብን ሓደ ኣይኮነን፣ ፍልልያት ኣለዎ። ሕጂ እቲ ሓረስታይ እቲ ሶሽዮ ኢኮኖሚክ ኣረኣእያ ናትካስ ከምቲ ናይ ሓረስታይ ግበሮ ክትብሎ ከቢድ እዩ። ነቲ ሓደ ኣብ ሰበኽ ሳግም ወይ ብማል ብከብቲ ዝነብር ሰብ ከዓኒ ኖ እዚ ኣተሓሳስባ ዝግደፎ ከማይ ከምቲ ሓረስታይ ሕሰብ ክትብሎ ከዓኒ የፀግም እዩ። እዚታት ኢና እቲ ክንርእዮ ዘለና። እዚ እቲ ፍልልያት ከዓ ዘምፃልና ዘሎ። ነዚ ክንፈልጥ ከዓኒ ብዙሕ ፃዕሪ የድሊ። ምስቶም ከምኡ ድሕረ ባይታ ድዩ ዝበሃል ባክግራውንድ ድሕረ ባይታ ኮይኑ ኣሎ። ከምቲ ኣመፃፅኦም ከምኡ ዝኾነ ካብኣቶም ሰባት ረኺብና ብዛዕባኡ ከነፅንዕ ኣለና። ምእንቲ እቲ ናይ ኤርትራ ባህሊ እንታይ ይመስል ክንርእዮ። ሕጂ ኣረኣእያ ናይ መታሕትን ናይ ከበሳን ኣብ መሬት ሓደ ኣይኮነን። ንስምዒት ኢልና ሓደ እንዲዩ ኤርትራ ሓንቲ እንዲያ ገለመለ ገለመለ ዝሃለውለው ዘረባ እዚ ገዲፍና ኣረኣእያ ናይ ሓደ ወዲ መታሕትን ናይ ሓደ ወዲ ከበሳን ኣረኣእያ ሓደ ኣይኮነን። መሬት ኣብ ከበሳ ቀዋሚ እዩ። ሸውዓተ ወለዶ፣ ሸሞንተ ወለዶ፣ ርስቲ፣ ዋጋ ኣላንስቲ፣ ገለመለ ገለመለ ከምዚ እንዳበልካ ዝመፀ ባህሊ እዩ። እዚ እቲ ሰረት ናይቲ ባህሊ። ኣብ መታሕት ግን እምባ ኣርደላህ ዋስዕ መሬትካ መሬት ኣምላኽ እዩ። ተንከብቲ ሳዕሪ ዘለዎ ቦታ ዓድኻ እዩ። እንድሕር ሳዕሪ ተወዲኡ ዓድኻ ኣይኮነን፣ ገዲፍካ ኣብቲ ካልእ ኬድካ ኢኻ ሳዕሪ ዘለዎ ቦታ ተብልዕ። እዚ ምስቲ መሬት ዘለካ ምትእስሳር ገዲፍካዮ ማለት ኣይኮነን፣ ግን እቲ ረኣያ ክሳብ ክንዲ ምንታይ ፍልልይ ከም ዘለዎ ክትርእይዎ። ስለዚ ሓደ ወዲ መታሕት ንኣብነት ኣብ ሰበኽ ሳግም ዝነብር እንድሕሪ ሳዕሪ ዘይበቆለቱ ቦታ ንበል ንኣብነት ድርቂ ወይ ገለ እንድሕሪ ጥቂዕዎ ጥቕልል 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 ኣቢሉ ካልእ ቦታ ክኸይድ ሓንቲ ሽግር የብሉን። ኣብ ከበሳ ግን እታ መሬት መሬት እንዳቦይ ንመን ገዲፋያ ክኸይድ ኢሉ ንዘለኣለም ዋላ ፍርቂ ክሻዕተር ዓመት ዓመት እንዳእተወ ንዐን ክብል ኮፍ ይብል። እቲ ክብሪ ናይቲ መሬት ኣረኣዩ በብሓደ። ሕጂ እቲ ኢኮኖሚክ ዝብል ዘለኹ ኣነ ብናይ ኢኮኖሚ መጠን ከመይ ይግመት፣ ብናይ ናብራ ናይ ወዲ ሰብ ናይ ብሕቲ ናብራ ከመይ ይግመት እየ ዝብል ዘለኹ። እዚ ኣብ ፓትሪዮቲዝም ወይ ኣብ ልኡላውነት ወይ ኣብቲ ጠቕላላ መሬት ወይ ከም ሃገር ዘለካ ኣረኣእያ ኣብኡ ዝፈላለ ኤርትራዊ የለን። ምኽንያቱ እቲ ሓፁር ናትካ ብሓንሳብ ከቢብካ እዚ እዩ ሓፁር ኢልካ ብሓንሳብ ክትስኣሉ ብሓንሳብ ክትወድቀሉ እንተዘይከኣልካ ክትዕቅቦ ስለ ዘይትኽእል ሽዑ ከበሳ የለ መታሕት የለ ኩላ ብሓንሳብ ኣጠፍእ ርኢና ኢና። ሓድሽ ነገር ኣይኮነን። 30 ዓመት ገለ በለ ዝበለናሉ ክስታይ ስለ ዝኾነ ንዑ ምድጋሙ ኣየድልን እዩ። ግን እቲ ረኣያና ኣብቲ ሃገር ከመይ ጌርና ነመሓዳድሮ ክንፈልጥ እንተኾንና እቲ ፍልልይ ኣረኣእያና ዘሎ ኣብኡ ክንጥምት ንኽእል ኣለና። ካልኣይቲ ካብቲ ቀንዲ ነጥብታት ዝመፅእ እንታይ እዩ? ምስቲ ናይ ኢንተርካልቸራል ኣዌርነስ ዝብሎ ዘሎ ከምዚ ናይ ባህላዊ ምንቕቓሕ ከምዚ ስቕ ኢልካ ደርፊ ምፂእካ ሸውዓተ ብሄራት ትሽዓተ ብሄራት ገለ በለ ሽምሽም ዘይኮነስ ብምዕቡል ኢንተሌክቹዋሊ ከመይ ጌርና ነዚ ነገር እዚ ንሕዞ፣ ከመይ ጌርና ንፈልጦ፣ ከመይ ጌርና ከዓኒ እቲ ፍልጠት ብዛዕባ እዚ ጉዳይ እዚ ነስፍሕ፣ እዚ እቲ ክኸውን ዘለዎ ባህላ እዩ። ገለ ኣነ ናተይ ኣስተዋፅኦ ክገብር እየ ኣብቲ ፍልጠት። እቲ ወዲ ቆላ ነቲ ወዲ ከበሳ ከመይ ገይሩ ይፈልጦ፣ እቲ ወዲ ከበሳ ከዓ ከመይ ገይሩ ይፈልጦ። እዚ ናይ ቅድሚ ሕጂ ዝሓለፈ ኣይሰርሐን ንሪኦ ኣለና። ሕጂ ፍሪኡ ንሪኦ ስለ ዘለና እዚ ቀደም ተገይሩ እንዲዩ ክንደይ ቃልሲ ተኻይድሉ እንዲ ገለመለ ዝሃለውለው ዘረባ ንግደፎ። ምክንያቱ እቲ ህላዌና ንሪኦ ኣለና፣ ኩነታትና ኩላትና ስለ ንሪኦ ዘለና ሕብእብእ ገለመለ የድልን እዩ። ኣጊድና ክንዘራረበሉ ክንክእል ኣለና። ኣነ ዝደሊ ዘለኹ ሕጂ እንታይ እዩ? ካብ መሰረት ጀሚረስ ነቲ ዕድል ዘይገጠሞ ንኽፈልጥ፣ እቲ ክርስትያን ክዓቢ ከሎ እንታይ ዓይነት ክብርታትን እንታይ ዓይነት ባህልታትን ሒዙ ይዓቢ፣ እቲ እስላማይ ክዓቢ ከሎ እንታይ ክብርታትን እንታይ ዓይነት ድሕረ ባይታን ኢንፎርሜሽንን ሒዙ ይዓቢ። እዚ ንዓና ኣብዚ ዘለናዮ ኩነታት ሓንጎልናን ኣተሓሳስባናን ዝፀሪ ከዓኒ እቲ ኣመፃፅኣናን ባህልናን ሶሳይቲ፣ ፀቢብ ሶሳይቲ ናትና ካብ ቤተሰብ፣ ካብ እንዳ፣ ካብ ከባቢ፣ ካብኡ ዝፅሎ ስለ ዝኾነ እንታይ ፍልልይ ኣለዎ ካብ ዝብል። ሕጂ ምንታይ ክጅምር እየ? ብትምህርቲ ክጅምር እየ። መጀመርያ ነገር ሓደ ኣብ ከበሳ ዝተወልደ ሰብ መጀመርያ እቲ ጭራ ናይ ትምህርቲ ክረክብ ከሎ ከመይ ገይሩ ይመሃር? ቅድሚኣ ግን እቲ ናይ ወዲ መታሕት ንዓይ ስለ ዝቐለለይ ኣፀቢቐ ስለ ዝፈልጦ ነቲ ዘይፈልጥ ሰብ ሕገዚ ዶ ይኸውን ካብ ዝብል እቲ ኣስላማይ ብጠቕላልኡ ብኤርትራ ዘሎ ኣስላማይ ከበስኡ መታሕቱ ብብዝሒ ከኣ እቲ መታሕት ዘሎ እቲ ኣስላማይ ከመይ ገይሩ ይዓቢ፣ እንታይ ዓይነት ኣተዓባብያ ሒዙ ይዓቢ ንምግላፅ ገለ ፕሮጀክትታት ኣለዋኒ። I don't know ከከም ዝወሰዶ እዩ፣ ክልተ ሰለስተ ኣርባዕተ ምሰልሰል። ስለዚ እዚ ካብ ዝመፅእ ዘሎ ግዜ መምሃሪ ኢለ ሓሲበዮ ዘለኹ ሓደ ካብ ሓደ ቀዳማይ ርእይዋ ስእሊ እንታይ እዩ መምትር ስጋ ድዩ ኢሉኒ። ሕጂ እቲ ናይ ባህሊ ፍልልይ ርእይዎ። ዝኾነ እስላማይ እዚኣ እንተሪኦ ሎሕ እዩ ዝብላ መምሃሪት እያ። እቲ ዘይፈልጣ ግን እንታይ መምተር ስጋ ድያ መምተር ኮሚደረ ከምኡ እዩ ዝሪኣ። ሕጅስ እዚታት ክንፈልጦ ኣለና ዝረቂቕ ነገራት ምእንቲ ሓደ ክንከውን ብኣፍልጦናስ ሓደ ክንከውን እንታይነትና ሓደ ክንከውን ኣይኮነ፣ ሓደ ክንከውን ኣይንኽእል ኢና። ነፍሲ ወከፍ ነናቱ ኢንዲፐንደንስ ኣለዎ። እዚ እዩ ከዓ እቲ ሊበራል ዝበሃል ኣተሓሳስባ ከዓ እዚ እዩ። ኣነ እታ ናተይ ኣላትኒ፣ ግን ነቲ ካልእ ከዓኒ ከምዚኣ ባህልኻ ዔብ ክብሎ ኣይክእልን እየ። ወይ እቲ ናተይ ኣብቲ ናቱ ኢምፖዝ ክገብሮ የብለይን። እዚ ሊበራል ዝበሃል። እቲ ማንም ሰብ ኣነ ካብዚ ይበልፅ እየ ዝብል ፋሽስት እዩ። ፋሽስት በቃ። እታ ምትእምማን ከዓኒ ኣብኣ ትመፅእ፣ ፋሽስትነት ትገድፍ። እታ ንነብስኻ ትደልያስ ንኻልእ እውን ድለያ። እታ ንነብስኻ ትደልያ ፍትሒ ንኻልእ ድለያ። እታ ንነብስኻ ትደልያ ነፃነት ንኻልእ እውን ድለያ። እዚ እንዲ እቲ ክብርታትና እዚ እዩ ጠቕላሉ። ሓደ ስጉምቲ ንኸይድ ንድካም ቁርብ ቁርብ ድኽም ንበልሲ እንታይ እዩ እዚ ጉዳይ እዚ ኢልካስ ሓቲትካ ክትፈልጦ ዘለካ እዩ። ምእንቲ ህዝብኻ ክትፈልጥ፣ ባህልኻ ክትፈልጥ። እንተዘይኮነ እታ ዝዓበኻላ ከባቢ ናታ ባህሊ ሒዝካ እዚ ባህሊ ኤርትራ እንዳበልካ እንድሕር ትኸይድ ኮንካ ሽግር እዩ። ዳሕራይ ከዓኒ ግልብጥ ኢልካ ከዓኒ ትሽዓተ ብሄራት ገለመለ ገለመለ ትብል። ኣነ እኮ ናይ ገለ ደርፊ ሰሚዐ እየ ናይ ገለ። እዚ ሱፐርፊሻል እዩ። ስኪን ዲፕ ኣብ ኣተሓሳስባና ናብ ልብና ዝሰቱኽ ነገር ኣይኮነን። ሱቕ ኢልካ እዩ እዚ ንመዛረቢ። ኤኒወይ፣ ከይንዋሕኩልኩም እዚኣ ልውሕያ። እዚ ከዓኒ ጂር ይበሃል። እቶም ኣስላም ናይ ከበሳ መልሒድ ይብልዎ። እዚኣ ከንሕና ሉሕ ንብላ። ሳልሰይቲ ኣላታ ዳሕራይ ክገልጸልኩም እንታይ ካብ ብሕጂ ወዲኡ። እዚ ኣእማን እዩ ባይ ዘ ወይ፣ እዚ ትሪእዎ ዘለኹም ግን ጥቕሙን ገለ መሊኡ ኣብቲ መሰልሰል ምስ በጻሕና ክገልጸልኩም እየ ቁሩብ፣ ብዝከኣለኒ እቲ ናይ ባህሊ ምቅራብ፣ እቲ ኣፍልጦ ኣብቲ ክልተ ሶሳይቲ ዘሎ እንታይ ምዃኑ ክፈልጥ። ካብኡ እንድሕር ማዕቢልና ሓደ ከተማ ደረጃ፣ ብባህሊ ደረጃ፣ ብእንዳ ደረጃ፣ ብኣውራጃ ደረጃ እንታዎት ኢና ንሕናስ ክንፋለጥ ክንክእል ኣለና። እንተ ተፋሊጥና እቲ ዝፈለጥናዮ ነገር ናይቲ ንፈልጦ ዘለና ሰብ ወይ ሕብረተሰብ ክብሪ ስለ ዝኾነ ክንፈልጠሉ እንድሕሪ ክኢልና፣ ናይ ሓቂ ደለይቲ ፍትሒ እንተኾይና ከዓ ከምታ ንሕና እታ ባህልናን ክትዕቀበልና ንደሊ፣ እታ ክብርታትና ክዕቀበልና ንደሊ፣ እቲ ካልእ እውን ከምኡ ክዕቀበሉ ከም ዝደሊ እንተ ደኣ ኣሚንና ሽዑ ፍልልይ ዝበሃል ኣይክህሉን እዩ። ወዲኤ መስለኒ። ተማሒርኩም ኣለኹም።